ኣግራብ ንዘቤታዊ ተጠቃምነት፣ ንምስፋሕ መሬት ሕርሻን ካልእን ክቑረጽ ይረአ እዩ። እዚ ድማ ኣብ ምብራስ ሃብቲ ገረብ እንስሳ ዘገዳምን ኣሉታዊ ጽልዋ ኣለዎ። ኣብ ኦም ሓጀር ንዝበርስ ዘሎ ኣግራብ ኣመልኪቱ ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ፍሮይን ፍጹም ከተቕርቦ እያ። ኣብ ኦም ሓጀር ንሕርሻ ጥሪትን ካልእ ዘቤታዊ መዓላን እናተባህለ ብቐጻሊ ዝበርስ ዘሎ ኣግራብ ንኽድሕንን ንኽስስንን ምእንቲ፣ ኣብ ልዕሊ እቶም ብዘይ ንሕስያ ኣግራብ ዝቖርጹ ዘለዉ ቀጻዒ ስጉምቲ ክውሰድ ነበርቲ ጸዊዖም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ከባቢኦም ጽዑቕ ኣግራብ ከም ዝነበሮ፣ እንተኾነ ግን ብሰንኪ ዘይሓላፍነታዊ ኣጠቓቕማን ዘይምህላው ዕቱብ ምቁጽጻርን ኣብዚ ግዜ እዚ ሓደጋ ዕንወት የንጸላልዎ ከም ዘሎ ጠቒሶም፣ ሚኒስትሪ ሕርሻ ምስ ምምሕዳር እቲ ንኡስ ዞባ ተዋሂዱ ክሰርሕን ኣብ ልዕሊ እቶም ኣብረስቲ ስጉምቲ ክወስድን ኣዘኻኺሮም። ኣቶ ተኽለብርሃን ሕድርንኪኤል ኣብ ዝሃቦ ርእይቶ፣ ኣብ ከባቢ ኦም ሓጀር ዝነብሩ መበቆላውያን ይኹኑ ድሒሮም ዝተተኽሉ ኣግራብ ብዘይ ንሕስያ ይበርሱ ከም ዘለዉ ብምሕባር፣ ዝምልከቶ ኣካል ኣቓልቦ ክገብር ተላብዮም። እንዳረኣይዎ፣ እንዳረኣይዎ፣ ኣነ ንኦም ነቅፍ፣ እቶም ህዝቢ ሒዞም ኣብ ዝግብኦ ከየብጽሕዎ ርእዮም ኣሓድግዎ። ሓደ ሰብ ከኣ ሓደ ርኢኻ፣ ሓደ እንዳ ሕርሻ ጌርካዮ፣ ሓደ ምምሕዳር ጌርካዮ፣ በይኑ ርኢኻ ክሰርሕኒ የብሉን። ስለምንታይ? ህዝቢ ብምሉእ እንተሓገዞ ደኣ እምበር ሓንቲ ኢድ በይና ኣይተጣቕዕን እያ። ኣቶ ሳልሕ ፋሉል ብወገኑ፣ ኣብ ከባቢኦም እናበኣሰ ዝመጽእ ዘሎ ብርሰት ኣግራብ ክግታእ ዘይምኽኣሉ ምኽንያት፣ እቶም ንግዜያዊ ረብሓ ክብሉ ኣግራብ ዝቖርጹ ዘለዉ ውልቀ ሰባት ኣብ ሕጊ ቀሪቦም ግቡእ መቕጻዕቲ ስለ ዘይተዋህቦም ምዃኑ ብምጥቃስ፣ እቲ ኩነታት መመሊሱ ይገድድ ስለ ዘሎ፣ ኣባላት ህዝባዊ ሰራዊት ነቲ ኩነታት ንምምሕያሽ ተረኦም ከዕዝዙ ተማሕጺኖም። እቶም ነበርቲ ናይ ዓዲ፣ እዚ ገረብ እዚ ከም ግቡእ ክዕቅብዎ ዝግብኦም ባዕሎም እዮም ዘብርስዎ ማለት እዩ። ሕጂ እቲ ሕሜታ ኩሉ ግዜ ሕርሻ፣ ሕርሻ እንድዩ ዝበሃል። ሕርሻ ዘይኮነ ምሉእ እቲ ህዝቢ ስለ ዝምልከቶ፣ እዚ ጉዳይ እዚ ምስ ሕርሻ ተሓጋጊዞም ሒዞም ከረክቡ ይግብኦም ማለት እዩ። ኣብ ኦም ሓጀር ተጸዋዒ ሚኒስትሪ ሕርሻ መንእሰይ ዓንዶም ግብጻዊ ብወገኑ፣ እቲ ብርሰት ኣግራብ ንምግታእ ተባሂሉ ኣብ ልዕሊ ተኸሲሶም ዝቐረቡ ሰባት ዝውሰድ ስጉምቲ ምስቲ ዝፈጸምዎ ዘይዳረግ ኣዝዩ ፈኲስ ስለ ዝኾነ፣ መግትኢ ክኸውን ከም ዘይከኣለ ጠቒሱ፣ እቲ ዝውሰድ ስጉምቲ ክተርር ጸዊዑ። ገረብ በሪሱ፣ ገረብ በሪሱ ይበሃል እዩ ዝኾነ ሰብ። እዞም ሕርሻ የለውን ድዮም? ሕርሻ በይኑ ሓላፍነት ዝወስደሉ ጉዳይ ኣይኮነን። ሕርሻ ንዝተገብረ ነገር ስጉምቲ ዝወስድ፣ ኣራሚ ዝኾነ ስጉምቲ፣ ከቢድ መቕጻዕቲ ዝወስድ ጉዳይ ደኣ ኣሎ እምበሪ፣ ሕርሻ ፈቐዳ ቦታ እናኸደ ገረብ ከድሕን ማለት ኣነ ክስታይ ኣይኮነን። ምናልባት እንታይ ኢና ክንርኢ ዘለና ኣብዚ? ሕርሻ ነቲ ጉዳይ ብደቂቕ ተቆጻጺሩ ኣብ ሕጊ ኣቕርብ እሞ ሕጊ ኸኣ እቲ ዝምልከቶ ስጉምቲ እንተወሲዱ ምናልባት ገረብ ክድሕን ዝኽእል መገዲ ዝፍጠር ይኸውን። ውሳነ ይወሃበሎም የለን። እዚ ምናልባት እንታይ እዩ ናይ ኣሰራርሓ ጸገም ክህሉ ይኽእል እዩ። ብፍሉይ እዚ ናይ ኣሰራርሓ ጸገም ስጋብ ዝኾነ ንሕና ኣብ ሕጊ ዘቕረብናዮ ሰብ ውሳነ ዘይተዋህበሉ ደጊምና ካልእ ክነቕርብ ኣይከኣልናን። ምኽንያቱ ናይ ኣሰራርሓ ጸገም ኣለና፣ ብፍሉይ ኣብ ኦም ሓጀር ማለት እዩ። እዚ ንናይ ቀረባ ሓለፍትና ንሕብር ኢና። ዘለዉ ኣብ ከባቢና ዘለዉ ናይ ጨናፍራት መንግስቲ እውን ንሕብር ኢና። ገረብ በርስ ኣሎ፣ ገረብ በርስ ኣሎ፣ እዚ ፍታሕ ኣይኮነን። ሰብ ግን ሰበያ ኢሉ ንምዕቃብ ሃብቲ ገረብን እንስሳ ዘገዳምን ንወፈ ኢና ንብል። ኣባላት ህግደፍ ንኡስ ጨንፈር ሰሜን ጀርመን ሃገራዊ መደባት ልምዓት ንምዕዋት ድሉዋት ምህላዎም ኣረጋጊጾም። ካብቲ ቦታ ንዝበጽሓና ሓበሬታ ኣርሴማ ኣስመሮም ከተቕርቦ እያ። ኣባላት ህግደፍ ንኡስ ጨንፈር ሰሜን ጀርመን መሳርዖም ኣደልዲሎም ሃገራዊ መደባት ልምዓት ንምዕዋት ከም ወትሩ ድልዋት ምህላዎም ዓመታዊ ንጥፈታቶም ንምግምጋም ኣብ ዘካየድዎ ኣኼባ ኣረጋጊጾም። ካብ ኤምባሲ ሃገረ ኤርትራ ኣብ ጀርመን ኣቶ ዮሃንስ ወልዱ ንተሳተፍቲ ኣብ ዘስምዖ ቃል፣ እቶም ዜጋታት ጸጋታት ሃገሮም ኣብ ረብሕኦምን ረብሓ ሃገሮምን ንምውዓል፣ ኣብ ሃገሮም ንዝተፈጥረ ንዜጋታት ቀዳምነት ዝህብ ዕድላት ወፍሪ ብተገዳስነት ክጥቀምሉ ኣዘኻኺሮም። ካብ ቤት ጽሕፈት ህዝባውን ኮማውን ጉዳያት ኣቶ ካሕሳይ ተወልደን ኣቶ ፍጹም ሳህለን ብግዲኦም፣ ኣባላት ህግደፍ ንኡስ ጨንፈር ሰሜን ጀርመን ኣብ 2013 ንዘሰላስልዎ መደባት ብምሙጋስ፣ ኣብ ዝቕጽል ዓመት እውን ንተጻብኦታት ብስሙር መኸተ ንምምካት ብተወፋይነት ከም ዝሰርሑ ጽኑዕ እምነቶም ገሊጾም። መንእሰይ ሰምሃር ገብረኣብ ኣብ ዘቕረበቶ፣ ንቕርጺ፣ ዕላማን መምርሒታትን መንእሰያት ህግደፍ ዝምልከት ሰፊሕ መብርሂ፣ መንእሰያት ንዘካይድዎ ንጥፈታትን በጺሖሞ ዘለዉ መድረኽን ብዝርዝር ኣቕሪባ። ተሳተፍቲ ብወገኖም ኣብ ዝቐረበ ገምጋምን መግለጽታትን ምይይጥ ድሕሪ ምክያድ፣ ልምዓታዊ መደባት ሃገር ንምድንፋዕ ጻዕርታቶም ከም ዘሐይሉ ብምርግጋጽ፣ ኣብ ልዕሊ ሃገሮም ንዝተስገደደ ዘይሕጋዊ እገዳታት ንምምካት መኸተኦም ከም ዘሐይሉ ኣነጺሮም። ነበርቲ ንኡስ ዞባ ማይ ዓይኒ ተጠቀምቲ ናይቲ ብተደጋጋሚ ክሓቱሉ ዝጸንሑ ኣገልግሎት ተንቀሳቐሲ ቴሌፎን ማለት ሞባይል ክኾኑ ብምብቅዖም ኣብ ማሕበረ ቁጠባዊ ንጥፈታቶም እወታዊ ለውጢ ከመዝግቡ ዘለዎም ጽኑዕ እምነት ገሊጾም። ወይዘሮ ጸጋ ስብሃቱ ንኤሪና ኣብ ዝሃበቶ ርእይቶ፣ ኣገልግሎት ቴሌፎን ስለ ዘይነበሮም ሕጽረት ሓበሬታን ርክብን ከም ዝጸንሖም ጠቒሳ፣ ሕጂ ግን ምስ ምትእትታው ኣገልግሎት ተንቀሳቐሲ ቴሌፎን እቲ ጸገም ከም እተቐንጠጠ ሓቢራ። ምጅማር ኣገልግሎት ተንቀሳቐሲ ቴሌፎን ንኣልማዕቲ ጀራዲን ኣገዳሲ ምዃኑ ዝገለጸ ኣቶ ጸጋይ ድራር፣ ኩነታት ዕዳጋታትን መጓዓዝያን ብቐሊሉ ንምፍላጥ ሓጊዞም ከም ዘሎ ኣረዲኡ። ኣቶ ተስፋ ጋብር ሓደራ ብወገኑ፣ ቅድሚ ሕጂ ጸገም ስለ ዝነበሮም መስመር ሞባይል ንኽረኽቡ ኣብ በረኽቲ ጎቦታት ክወጹ ይግደዱ ከም ዝነበሩ ብምዝካር፣ ኣብዚ እዋን እዚ ግን ጸገሞም ተፈቲሑ ኣብ ማእከል ገዝኦም ተጠቀምቲ ኮይኖም ከም ዘለዉ ኣብሪሁ። ነበርቲ ንኡስ ዞባ ተሰነይ ኣብ ልምዓታዊ መደባት ይኹን ምውሓስ ከባብያዊ ጽሬት ዘሰላስልዎ ዘለዉ ማእቶታዊ ንጥፈታት ብዝለዓለ መልክዑ ክቕጽልዎ ምዃኖም ምስ ኣመሓዳሪ እቲ ንኡስ ዞባ ኣቶ ተስፋኣለም ባህታ ኣብ ዘካየድዎ ርክብ ገሊጾም። ኣብቲ ኣኼባ ኣቶ ተስፋኣለም ህዝቢ ምስ ህዝባዊ ሰራዊት ተወሃሂዱ ዘካይዶ ዘሎ ማእቶታዊ ንጥፈታት ውጽኢታዊ ምዃኑ ጠቒሱ፣ ብዝተወደበን ኣድማዕን መገዲ ንክቕጽል ኣመሓደርቲ ከባብን ኣነባበርቲ ዓድን ብዕቱብ ክሰርሑ ኣተሓሳሲቡ። ኣቶ ተስፋኣለም ኣስዒቡ፣ ተመሓላለፍቲ ሕማማት ንምግታእ ኣፍልጦ ህዝቢ ኣብ ምክልኻል ክዓቢ ስለ ዝግባእ፣ ብሚኒስትሪ ጥዕና ንዝወሃቦም ኣስተምህሮታት ብግቡእ ክግንዘቦን ጥዕንኡ ክከታተልን ብምዝኽኻር፣ ኣብዚ ወርሒ እዚ ክካየድ ተወጢኑ ዘሎ ክታበት ጸረ ፖልዮ ንክዕወት ወለዲ ደቆም ከኽትቡ ኣዘኻኺሩ። ብዘይካዚ፣ ቁጽሪ ጥሪት እቲ ዞባ ብግቡእ ተጸኒዑ ዘድሊ ቀረባት ክማልኣለን ምእንቲ፣ ህዝቢ እቲ ንኡስ ዞባ ተሰሪዑ ኣብ ዘሎ መደብ ምቑጻር ጥሪት ምሉእ ምትሕብባር ክገብር ጸዊዑ። ተሳተፍቲ፣ ህዝቢ መሰረታዊ ማሕበራዊ ኣገልግሎታት ረኺቡ መነባብሮኡ ክመሓየሽ ብመንግስቲ ንዝግበር ዘሎ ጻዕሪ ብምምጓስ፣ ዘሎ ሕጽረታት ቆላሕታ ክግበረሉ ተላብዮም። ኣመሓዳሪ ንኡስ ዞባ ተሰነይ ኣቶ ተስፋኣለም ባህታ ኣብ መወዳእታ፣ ኣብ ተሰነይን ከባቢኣን ዝረአ ጸገማት ንክመሓየሽ ክስርሓሉ ምዃኑ ብምሕባር፣ ህዝቢ ኣብ ምክንኻን ናይቶም ተዋዲዶም ዘለዉ ትካላት ማሕበራዊ ኣገልግሎት ክነጥፍ ኣዘኻኺሩ። ነበርቲ ንኡስ ዞባ ጊንዳዕ ምስ ኣመሓዳሪ እቲ ንኡስ ዞባ ኣቶ ዑመር ያሕያ ኣብ ዝገበርዎ ርክብ፣ ሃገራዊ መደባት መኸተን ልምዓትን ንምዕዋት ካብኣቶም ዝሕተት ከማልኡ ድልውነቶም ኣረጋጊጾም። ኣብቲ መራሕቲ ሃይማኖት፣ ዓበይቲ ዓዲ፣ ኣመሓደርቲ ከባብን ሓለፍቲ ጨናፍር ሚኒስትሪታትን ዝተሳተፍዎ ኣኼባ፣ ኣቶ ዑመር፣ ምርግጋጽ ምዕሩይ ዝርግሐ ማሕበራዊ ኣገልግሎት ካብ ቀንዲ ዕላማታት መንግስቲ ኤርትራ ምዃኑ ብምጥቃስ፣ ካብ ዝተፈላለየ ኩርናዓት ሃገር ዝትግበር ዘሎ ልምዓታዊ መደባት ነዚ ንምርግጋጽ ከም ዝኾነ ብምሕባር፣ ንምዕዋቱ ተራን ኣበርክቶን ህዝብን ኣመሓደርቲ ከባብን ክዓዝዝ ኣዘኻኺሩ። ኣዛዚ መደበር ፖሊስ ንኡስ ዞባ ጊንዳዕ ሜጀር ኣሮን ተወልደ ብግድኡ፣ መራሕቲ ሃይማኖት፣ ዓበይቲ ዓድን ኣብ ምኹስኳስ ሓድሽ ወለዶ ዘለዎም ተራ ልዑል ብምዃኑ፣ ብስነ ምግባር ዝተሃንጹ መንእሰያት ንምፍራይ ኣበርክቶኦም ከዕዝዙ ኣተሓሳሲቡ። ተሳተፍቲ ኣብ መወዳእታ፣ ከባቢኦም ንምልማዕን ኣብ ኩሉ ሃገር እትጠልቦ ንጥፈታት ንምስታፍን ቅሩባት ምዃኖም ገሊጾም።